سلاسي أملاك أبرهام ولدي موسى أنا استعلم قدست سلاسي تمسكنوا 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 تبل على نفسي بوداس بسم سلاسي بسم آب وولد ومنفس قدوس أحد أملاك آمين. سلام እግዚአብሔር አምላክ ምስኩላትኩም ይኹን ዜዝራ እግዚአብሔር አምላክ ከመይ ሓዲርኩም ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላክና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘላለም ንዑ ይኹኖ ከምኡውን ነታረረተ ሊና ቅድስተ ቅዱሳን ንጽሕተ ንጽሓን ወላዲተ አምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዛሃባ ክብርን ምስጋናን ውዳሴን ይብጽሐያ ከምኡውን ንኹሎም ቅዱሳና እግዚአብሔር አምላክና ብዛሃቦም ቃል ኪዳን ብዛሃቦም ክብሪ ከከም ማዓርጎም ክብርን ምስጋናን ንዘላለም ንዕኦም ይኹን ኣሜን። 6 ለካቲት ናይ ዕለቱ ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ذكر ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር ኣሜን። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ ኣሜን። ለካቲት 6 ኣብ ኩሉ ዓለም ወንጌል ኣብ ዝስብኸሉ ቦታ ገድላ ክንገር ጎይታና ዝኣዘዘላ ገድላን ድርሳናን ሊቅዱስ ዮሐንስ አፈወርቂ ዝጸሓፈላ ቅድስቲ ማርያም እንተ ህፍረት ዕረፍታ እዩ። ቅድስቲ አትናስያን 3 ደናግል ደቃንውን ብሰማዕትነት ዓረፋ ምሰን ድማ ዝኸበሩ ቅዱሳን ዮሐንስን አብቄርንን ብሰማዕትነት ዓረፉ። ናይ ኩሉ ዓለም መምህር ዝኾነ አባ አቡሊድስ ብሰማዕትነት ምስ ዓረፉ ስጋኦም ካብ ውሽጢ ባሕሪ ብተኣምራት ዝወጻሉ ዕለት እዩ። በረኸተ መሕደረና ቅድስቲ ማርያም እንተ ህፍረት ቅዱስ መጽሓፍ ከም ዝብል ኣብ ናይ ስምዖን ቤት ናይ መድኃኔዓለም እግሪ ብንውዓታ ሓጺባ እያ ብጸጉራ ድማ ደሪዛ ናይ 300 ዋጋ ጨና ድማ ቀባኣቶ ጎይታናን አምላኽናን መድኃኒናን ኢየሱስ ክርስቶስ ድማ ዝቀደመ ኃጢአታ ይቕረይሉ ምስተን 36 ቅዱሳን አንስት ድማ ደመራ ሉቃስ ምዕራፍ 7 ፍቅዲ 36 ክሳብ 50 ናይዛ ቅድስቲ ሙሉእ ታሪክ ድማ ከምዚ ይመስል። ትርጓሜ ወንጌል ተኣምረ ኢየሱስ ስንክሳር መጽሓፈ ግንዘት እንተ እፍረት ማለት በዓልቲ ጨና ማለት እዩ። ቅድስቲ ማርያም መድኃኒናን ኢየሱስ ክርስቶስ ኣብ ዝምህረሉ ዘመን ኣብ ዘመነ ስብከቱ ዝነበረትን እዚ ጎዲልዋ ዘይትበሃል ድማ ምልክዕቲ ጎርዞ ነበረት። ቅድስቲ ማርያም እንተ ህፍረት ካብ ፈጣሪኣ ብዝተውሃባ ቆንጅና ክፍኣስ ምእንቲ ክትሰርሕ ሰይጣን ከስርሓ እሺ ኢላ ድማ ናቱ ወጥመድ ክትከውን ተበገሰት። ንዘመናት ድማ ዓይነ ዘማ ልበስስ ንዝኾኑ ኣወዳት ናብ ናይ ኃጢአት ጎደና ማረኸት። መቸም ኣምላኽና ንኹሉ ናይ መድሓን መዓልቲ ጻውዒት ኣለዎ እሞ ንቅድስቲ ማርያም እንተ ህፍረት ጻውዒቱ ድማ ለኣኸላ። እቲ ጻውዒት ግን ብስብከት ብመዝሙር ብመጽሓፍ ቅዱስ ኣይነበረን። ከም ዝለመደቶ መልክዓ ንምርኣይ ኣብ ቅድሚ ምስትያት ቆይማ ንናይ ርእሳ ጸጉሪ ግንባራ ዓይና ኣፍንጫኣ ስና እንዳተመለከተት ከላ ተደመመት። ሽዑ ግን እዚ ኣካል ሓመድ ከም ዝበልዖ ዝሓስብ ልቦና መንፈስ ቅዱስ ኣምጽላ ብጣዕሚ ሓዘነት። ናይ ምንባር ተስፋኣ ከይቁረጽ ድማ ናይ ጎይታና ናይ ኢየሱስ ክርስቶስ ዜና ሰምዐት። ክትውስን ስለ ዝነበራ ካብ ሞት ናብ ህይወት ካብ ጸልማት ናብ ብርሃን ክትከይድ ወሰነት። ኣብ ቅድሚ ኣምላኽ ዝቐርብ ድማ 3 ውህበታት ቀረበት። ሰይጣን ግን ክስእና ስለ ዘይደለየ ድማ ናብ ክርስቶስ ከይትበጽሕ ብዙሕ መሰናኽል ይፈጠረላ። ግን ውሳኔኣ ናይ ብሓቂ ስለ ዝነበረ እንዳሕፈረቶ ናብ ኣምላኻ ገስገሰት።
ናይ ስምዖን ዘለምጽ ሓለውቲ ቤት ድማ ክኽልክልዋ ኣይከኣሉን ናብ ውሽጢ ዘሊቓ ንዝሓዘቶ ኩሉ ናብ መድሓኒትና ሰውዐት ካብ ውሽጣ ነብዓት ካብ ኣካላ ጸጉሪ ካብ ንብረታ ክቡር ዝኾነ ጨና ኣቕረበት ብዙሕ ስለ ዝፈተወት ድማ ብዙሕ ሓጢኣታ ተደምሲሱ ቅድስቲ ኣዴና ኮነት ብዙሕ ኣዝማናት ድማ ምስ ሃዋርያት ኣገልጊላ በዛ ዕለት ዓረፈት ቅዱስ ዮሐንስ ቅዱስ አቡቂር ቅድስቲ አትናስያ ሰለስተ ደናግል ደቃን ቅድስቲ አትናስያ ድማ አስማተን ቴዎድራ ቴዎፍና ቴዎዶክስያ ይባሃላ ናይ አስማተን ትርጓሜ ድማ በቅደም ተኸተል ህያብ እግዚአብሔር ናይ እግዚአብሔር ሃይማኖት ናይ እግዚአብሔር መስጋና ዝብል እዩ ቅዱስ አቡቂር ካብ ንእስነቱ ጀሚሩ ብገድሊ ተጸሚዱ ዝነብር መነኮስ እዩ ዝኸበረ ዮሐንስ ግን ካብ ናይ ንጉስ ሰራዊት ሓደ ኮይኑ ዘገልግል እዩ ሃይማኖት ድማ እስክንድርያ ክኸውን ከሎ ዝነብሩ ግን ኣብ አንጾኪያ እዩ ኣብኡ ድማ እዘን ሰለስተ ቅዱሳት ደናግል ቴዎድራ ቴዎፍና ቴዎዶክስያ ኣብ ቅድሚ ከሓዲ ንጉስ ዲዮቅልጥያኖስ ቆይመን ናይ ጎይታና ኽብሪ መስከራ ንጉስ ድማ ካበይ ከም ዝኾና ኣብ ዝሓተተን ጊዜ ካብ እስክንድርያ ከም ዝኾና ምስ ነገራኦ ናብኡ ወሲዶም ከሳቂውን ኣዘዘ እዘን ሰለስተ ቅዱሳን ደናግል ድማ ኣብ እስክንድርያ ኣብ ዝበጽሓ ጊዜ ደጊመን ኣብ ቅድሚ መኮንን ቆይመን ናይ ጎይታና ኣምላኽነት ብምስካር ንጣዖታት ረገማ በዚ ዝተበሳጨወ መኮንን ድማ ጽኑዕ ስቃይ ኣሳቀየን ኣብ መጨረሻ ድማ ምስቃይ ኣብ ሰልቸወ ጊዜ ንርእሰን ብሰይፊ ክቆርጹ ኣዘዘ ኣድአን ዝኸበረት ቅድስቲ አትናስያ ድማ ደናግል ደቃ ብስም ጎይታና ምስክር ኮይነን ብሰማዕትነት ምስ ሞታ ምስ ጎይታና ከም ዝነብራ እንዳነገረት ተጸናንዐን ነበረት ቅዱስ አቡቂር ድማ ኣብ ልዕሊ ዝኸበረት ሃዋርያዊት ኣብ ልዕሊ ቅድስቲ ቴክላ ዝወረደ መከራን ዝተውሃባ ክብርን ይገልጸለንን የጸናንዐን ነበረ ድሕሪኡ ወታደራት ንሰለስቲየን ቅዱሳት ደናግል ቴዎድራ ቴዎፍና ቴዎዶክስያ በብተራ እንዳቅረቡ ክሳደን ሰየፍወን ናይ ሰማዕትነትን ፍጻሜ ድማ ኾነ ቀጺሎም ድማ እቶም ጭፍራ ንኣድኦም ቅድስቲ አትናስያን ቅዱስ አቡቂርን ቅዱስ ዮሐንስ ንኹሎም በብተራ ሰየፍዎም ኩሎም ድማ ናይ ሰማዕትነት ኣኽሊል ተጎናጸፉ ምእመናን ድማ ስጋኦም ወሲዶም ናይ መከራ ዘመን ክሳብ ዝፍጸም ብኽብሪ ኣቐመጥዎም ድሕሪኡ ዝወቀበት ቤተ ክርስቲያን ሰሪሖም ቅዱስ ስጋኦም ኣብኡ ኣንበሩ ካብ ናይ ቅዱሳን ስጋድ ድማ ብዙሕ ድንቂ ዝኾኑ ተኣምራት ተፈጺሞም ተረኣዩ ናይ ሰማዕታት ረድኤት በረኸቶም ይሕደረና ብጸሎቶም ድማ መድኃኔ ዓለም ይምሓረና አሜን አቡነ አብሊዲስ እዚ ቅዱስ ብፍልጠት ፍጹም ዝኾነ እዩ ምግባር ሃይማኖቱ ዝቐንሐ ትሩፋት ተጋድልኡ ዝሰመረ እዩ ድሕሪ ኣባ አውኪዮስ ድማ ኣብ ሃገረ ሮሜ ሊቀ ጳጳሳት ክኸውን እግዚአብሔር መረጾ ንብዙሓት አረማውያን ድማ ዝምህርን ዘጥምቕን ኮኑ ዜናኦም ድማ ከሓዲ ንጉስ ከላዲያኖስ ሰምዐ ንጉስ ድማ አቡነ አብሊዲስ ሒዙ ብብዙሕ ግርፋትን ማህረምትን ኣሳቀዮም ምስቃይ ኣብ ሰልቸዎ ጊዜ ኣብ ውሽጢ እግሩ ዓቢ ዝኾነ እምኒ ኣሲሩ ለካቲት ዕለት 5 ናብ ውሽጢ ባሕሪ ወርወሮም ንጽባሒቱ ድማ ለካቲት ዕለት 6 ከም ዝለማዓንቲ ማለት እዩ ናይ አቡነ አብሊዲስ ቅዱስ ስጋ ኣብ ልዕሊ ማይ ተንሳፊፉ ተረኽበ ዓቢ እምኒ ድማ ኣብ ውሽጢ እግሮም ተኣሲሩ ነበረ ሓደ ምእመን ድማ ወሲዱ ምስኡ ኣንበሮም ንአቡነ አብሊዲስ ዜና ድማ ኣብ ኩሉ ሮሜ ስለዝተሰምዐ ንጉስ ስጋኦም ከቃጽል ደልዩ ነበረ ነገር ግን ክረኽቦ ኣይከኣለን አቡነ አብሊዲስ ስለ ዝቐንዐት ሃይማኖት ተዋህዶ ብዙሕ ድርሳናት ደሪሶም እዮም ብፍላይ ድማ ስለ ኣካላዊ ቃል ስጋ ምዃንን እግዚአብሔር ዝፈትዎ ስለ ምስራሕን ብዙሕ ደሪሶም እዮም ስለ ቤተ ክርስቲያን ሕጊ ድማ 38 መምርሒታት ሰሪሖም እዮም
أب كله أبيات كريستيانات دما الله رديئت بركتهم يحضرنا بصلاتهم بسماعتنتهم دما مدهاني عالم يمحارنا آمين. لكاتيت شدشته زخبروا عمتاوي ناي قدسان بعلات دما قدستي مريم انتهفرت قدوس أب ليديس قدسان أب كيرن يوحنسن سماعتات قدستي أثناسيان سلسة سماعتات دكان تيودرا تيوفنا تيودكسيا ورحاوي بعلات دما قدستي دبرك أسقام أبونا آدمن أدنا هيوانن أبونا نوحنا أدنا هيكلن قدوس إلياس نبي قدوس باسليوس زكي ساريا قدوس يوسف آرغاوي قدوس سلومي أبا أركسلوس أبا صጌ ድንግል ቅድስት አርሴማ ድንግል አሜን። በረከቶም ይሕደረና ዓመታውን ወርሓውን ተዘኪሮም ኣብ ሰማይ ነጊሶም ብርሃን ተወሊዕሎም ዝውዕሉ ኩሎም በረከቶም ይሕደረና ብጸሎቶም ድማ ይደግፉና አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይሕብብ ሓለዋን ጸሎትን ናይ ቅዱሳን ድማ ይረክብ ذكر ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር አሜን። ዝወደቀ ዝነጠበ ቃል ኮነ ዜማ ፊደል በአፈ ቅዱሳን ትጓል መላእክት ተአረመልኝ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን